መዘክር። እዚ መደብ እዚ ኣብ ማሕበራዊ፣ ታሪኻውን ካልእ ትሕዝቶታትን ኣመልኪቱ፣ ታሪኽ ሕሉፍን ህልውን፣ ዛንታ ትማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። ሰላም ንኣኻትኩም ይኹን። ከመይ ትኾኑ ዝኸበርኩምን ዝኸበርክንን ተኸታተልቲ መደብ መዘክር? ንሎሚ ዝበልናዮ ትሕዝቶ መደብ ሒዝናልኩም መጺና ኣለና። ክሳብ ፍጻመ ክትከታተሉና ብኽብሪ ንዕድም። ለካ ከምዚ እውን ኣሎ። ገና ይጭግማ እዩ ዘሎ ነዛ ዓለም። ይስሃላ በቲ ነዊሕ ኢዱ ሽፍን ሽፍን የብላ። ዓለም ድማ በቲ እዛ ንርእያ ዝዓቕማ እንትርፎ ኣውያትን ዋይዋይታንሲ ካልእ እትገብሮ ነገር እኳ ዘይብላ። እዚ ኩሉ ተጨልጊምካ ተጨልጊምካ በኺኻ በኺኻ እኳ ቃንዛኻ ከይተውጽእሲ መሊሱ ኸኣ ኡስ ነዛ ንብርቲ መልቀስ እኳ ከይተልቅስ ኡስ ኣፍካ ሓዝ ኣፍካ ሓዚ ኣስቅጥ ትም በሉ እየ ዝብለኩም ዘለኹ ትም። ሕጂ እውን ኣማራጺ የለን። ኣፍካ ሒዝካ ሕትም። ፈንጠርጠር የለ፣ ገለ የለ፣ ኣውያት የለ፣ ዋይ ዋይ የለ፣ ጥርቅም። ንስኻ ኢድካ ኣክብ፣ ንስኺ ድማ እግርኺ ኣክቢ። ክሳብ መዓስ ካብ ክሳድ ንላዕሊ ሰላም ክትበሃሃሉ ክትበሃሃሊ? ሕለፋ፣ ሕለፉ። ክሳብ መዓስ ኣርተፊሻል ምትሕቑቓፍ ክትተሓቋቖፋ ክትተሓቋቖፉ? ሕጂ እውን ብጮ የለን። ጥራይ ነቲ ኣኣብ ካልኢት ከም ቆጽሊ ዝረግፍ ዘሎ ህዝቢ ንቡር ብዘይብሉ ቀብሪ ክልተ ሰለስተ ኮይንካ ድፍን ድፍን። ንሱ እኳ ንጋዳ ተኣኪብካ ምሕዛን የለ፣ ንሓድሕድካ ምጽንናዕ የለ። ቀልጢፍካ ፋሕ ፋሕ፣ ቀልጢፍካስ ብትን ብትን። በዓል መን ከይዶም፣ በዓል መን ተሪፎም ዝተፈልጠ የለን። ንቆጻሊ ይጭነቆ። ጥራይ ብዝሒ ቁጽሪ ምዉታት ቆጺርካ ምምዝጋብ እዩ ዘሎ እቲ ነገር። ገና ድማ ዘፍርሖን ደው ዘብሎን ኣይተረኽበን። ብስነ ጥበባዊ ኣጽዋር እናተፋለሙ ንዓለም ናብ ዝሓሸ መንገዲ ክትመጽእ ዝገበሩ ጀጋኑ ስነ ጥበበኛታት ከልዝብዎ ዝኽእሉሉ ዕድል ኣይረኸቡን። እቶም ንዓለምና ካብቶም ንስምዒት ገርሂ ህዝቢ እናመዝመዙን እናቆስቆሱን ተሰማዕነት ምንቅልዋጥ ዝኣመሎም ዴማጎጋውያን መራሕቲ ናጻ ዘውጽእዋን ናጻ ከውጽእዋ ዝቃለሱ ዝነበሩን ገስገስቲ ነዛ ተመክሮኦም ተጠቒሞም ክኽሽሕዋ እኳ ኣይፈተኑን። እቶም ንስለ ወጽዓ ህዝቢ ህይወቶም ዘወፈዩ ሰውራውያን ተቓለስቲ እውን ተዓዝሩ እምበር ናበይ ኢሉ ዝሓተሎም ኣይረኸቡን። ስነ ምግባር፣ ክብረት፣ ሓቅን ፍቕርን ዘይብሎም ሃገር ዘይንታዮም ይትረፍ ዶ ፈጣሪኦም ክፈልጡ ወላ ነዛ ገዛእ ርእሶም እውን ዘይኣምኑ ኒሂሊስታውያን ዝናዘዙሉ ዕድል ኣይነበረቶምን። ነቲ ንኸይትፈልጦ ብረቂቕ ምትላል ንኸይተቃልዖ ኸኣ ብዘስካሕክሕ መቕጻዕቲ ዝተሸፈነ ክፍኣት ጓሓላሉ ብኢዞፓዊ ኣነጋግራን ብዘውድቕዎ ቅኔን ዝኽሽሕዎ ዝነበሩ ጥበበኛታት ብኔው ደኣ የቕልለሎም እምበር እዚኣቶምስ ጽላል ውጽዓት እዮም ኢሉ ኣይነሓፎምን። ኣተሓሳስባና ብምስፋሕን ንቕሓተ ሕልናና ብምብራኽን ካብቲ ዝወደቕናሉ ናብ በሪኽ ዘውፅኡና ጸጉራማት ሊቃውንቲ ጸጉሮም ዕጅብ ኣይበሉን። ነቶም ግዜን ቦታን ዘይውስኖም ክላሲካውያን ደረስቲ፣ ነቶም በቲ ነፍስኻ ዘመንን ግጥምታቶምን በቲ ሓሳብ ናይ ግጥምታቶም ጼሩ ናብ መንፈስካ ዝፈስስ ዜማታቶምን ዓጀብ ዘበሉ ዘየምቲ ኣይሓፈሮምን። ብዘገርም ጥበቦምን ሓሳቦምን ስነ ጥበባዊ ክእለቶምን ዓለም ቀዘዝ ዘበሉ ሰኣልቲ ክንዲ ፍረ ኣድሪ ኣይቆጸሮምን። ብቕዲ ምጸታዊ ጥበብ ክምስ እናበሉ ግን ከኣ ነፍስናን ነፍሲ እንዳማትናን ክንዕዘብ እሞ ተጣዒስና ክንሳሕ ዝገብሩና ዝነበሩ ስነ ጥበበኛታት ነዛ ነብሶም ክፈቕዱ እኳ ኣይላበዎምን። ወፅዓና ኣብ ዝግንፍለሉ ግዜ ዓው ኢልና ኸይንበክ እሞ ዓው ኢልና ምብካይና ተወሳኺ መዘዝ ከየምጻልና ብስውር ድምፂ እህታና እነስምዓሉን ናብ ውሽጥና ጥራይ ብዝፈስስ ስውር ንብዓት ክንጸንዓሉን ብሉዝ ብዝዓይነቱ ሙዚቃኦም ይእብዱና ንዝነበሩ ሙዚቀኛታት ኣይተገደሰሎምን። እቶም ብተሃረፍቲ ብርዕታት ገይሮም ዒብን ህድግለንን ንኽህልወና ዝግባአና ድማ ከይንዝንግዕ ዘማእዝኑና ዝነበሩ ጸሓፍቲ ዓይኑ ጥቕሳ ይበለሎምን። እቶም ብዘስደምም ቅዲ ኣሰላልፋን ኣሰዓስዓን ዘዛንዩናን ዝምህሩናን ዝነበሩ ኮሪዮግራፋት እውን እዚኦምስ ከይኩርዩ እሞ ንመድረኻ ዳንኬራ ከይጽምዎ ኢሉ ከምዛ ዘይረኣዮም ድንን ኢሉ ኣይሓለፎምን። ጥጅእ መዝመስትን ብድሕሪ መጋረጃ ዝተሓብአ መዝማዚ ውዲታቱን ናይ ምርድኡን ምትንታንን መንቋሕቋሕታ ዝኸፍቱልና ዝነበሩ ተቐነይቲ ደሊና ብቐሊሉ ክንረኽቦም ኣብ ዘይንኽእለሉ ቦታ ከዊልዎም ኣሎ። ጸልሚቱና ዝነበረ መንገድታት ብኣነቓቓሒ ሓሳባት እናወልዑ ናብ ብርሃን ዘውፁና ናይ ስነ ልቦና ጠበብቲ ንሓካዮም ናይቶም ናይ ኣእምሮ ተኣለይቲ ምእንቲ መጎጎ ትሕለፍ ኣንጭዋ ኢሉ ኣይገደፎምን። ነቶም ናይ ጠፈር ከዋኽብቲ ባሕታውያን ቤተ ምርምር ናይ ስነ ፍልጠት ሊቃውንቲ ህያውያን ሙዝየማት ዘለኣለማውያን ሓወልቲ ነቶም ዳሰስቲ ቀላያት በሪኹ መዓምቑ በርበርቲ ጸጋታት ሕስሩ ክብሩ ነቶም ጠበቓታት ውፅዑ ሓቆፍቲ ነዳያን ተስፋ ዝዘኽተሙ ዘነንቲ ድውያን ካብ ሕሰም መጽለልቲ ክዳኑ ንቑሩር ሰላሙ ንርቡሽ ጽንዓቱ ንሕዙን ኩሎም ይትረፍዶ ሰብ ጽቡቕ እዮም ኢሉ ዝጣበቐሎምስ ዝወሓሰሙ እኳ ኣይተረኽበን። እቶም ኣስማዕቲ ኣጽመምቲ ገበርቲ ሓደግቲ ፈታሕቲ ኣሰርቲ ኣርሃውቲ ኣኮቲ ዝመስሉና ዝነበሩ ይትረፍዶ ክቃለስዎስ ወላ ነዛ ክሕብኡ እኳ ዓቕሚ ይረኸቡን። ካብ ሃብታም ክሳብ ድኻ፣ ካብ መሃንድስ ክሳብ ነጋዳይ፣ ካብ ሓኪም ክሳብ ስነ ጥበበኛ፣ ካብቲ ድልዱል ክሳብቲ ብናብራ ወይ ብሕማም ዝሰነፈ ስንኩል፣ ካብቲ ብቐደሙ ወይ ኩነታት ግዜ ተረዲኡ ዝደናገጽ ዘሎ ለባም፣ ክሳብቲ ምንም ዘይስቆሮ ተሪር ልቢ በሃም ኮታ እንታይ ኢልኩምሉ? ዓቢኡ ንእሽትኡ ርኽቡ ጽጉሙ ኩሉ እዩ ብሓደ ተጨልጊሙ። እዚ ህልቂት ኣንጸርጺርና በኺና ነቢዕና ኣእዊና ተሃና ክነውፅኣሉ ዘይፍቅድ ህልቂት ንምዃኑ ድማ ይትረፍዶ ክንቅበሎ ክንዝክሮ እኳ ዘይንፈቱ ንዘለኣለም ኣብ ትሕቲ ውነና ክንዕፍኖ ክንደፍኖን ክንቀብሮን እናፈተና ክንነብር ክንግደድ ኢና። ስድራ ቤት ናይዞም በዚ ሕማም ከም ቆጽሊ ዝረግፉ ዘለዉ ኣህዛብ እንተስ ዝወሰደ ወሲዱ ዘርገፈ ኣርጊፉ ይተዓረቐና ኢሎም፣ እንተስ ብሓዘን ዘይግለጽ ልዕሊ ሓዘን ዝምኽባዱ ሓዘን ኮይንዎም ወይ እውን ሓዘን ሓዘን እዩ ዘምጽእ ብዝብል ርድኢት ከይደጋግሞ ፈሪሖም ድባብ ሓዘኖም ዝገልጽ ናይ ሓዘን ዜማ ኣየድለዮምን። እኳ ደኣ እዚ ህልቂት እዚ ካብ ዝኸፍአ ናብ ዝበኣሰ ከይዓርግ እሞ፣ ንድሕነትና ዝቃለስስ ይትረፍ፣ ነዛ ዝጸውየልና እውን ከይንስእን፣ ኣብራኾም ገዲፉ፣ ወላ ኣእምሮኦም ረድረድ እናበሎም፣ ለይትን ቀትርን ይጽዕሩልና ኣለዉ። ፖሊስ፣ መደበኛ ሰራዊት ይኹኑ ኣባላት ጸጥታ፣ ንባዕሎም ሰባት ከንሶም፣ ንስለ ካልኦት ሰባት ክብሉ ንነብሶም ዳርጋ ዘይሰብ ቆጺሮም፣ ካልእ ሰብ ካብ ገዝኡ ከይወጽእ ክቆጻጸሩ፣ ኣብ ጎደናታት ውዒሎም፣ ኣብ ጎደናታት ካብ ዝሓድሩ፣ እንሆ መዓልታት እናበለ ኣዋርሕ ተቖጺሩ። ዝምልከቶም ናይ ምምሕዳር ሰራሕተኛታት፣ ኣቕረብቲ ዕለታዊ ሃለኽቲ ነገራት፣ ዘድሊ ዘበለ ክቕርቡ ዕረፍቲ የብሎምን። ኣሃዱታት መጥፋእቲ ሓዊ፣ እቲ ዘይረግእ ግን ከኣ ፈኸም እናበለ ብውሽጢ ውሽጢ ዝላባዕ ዘሎ ሓደገኛ ለበዳ፣ መድሃኒት ዝተሓወሶ ማይ እናኸዓዉ ንኸጥፍኡ፣ ንባዕሎም ኣብቲ ጎደናታት ሞት እናወዓሉን እናሓደሩን፣ እነው ፊት ንፊት ምስ ተሃልሃልታ ናይቲ ለበዳ ይጣፍኡ። ናይ ሓበሬታን ዜናን ሰራሕተኛታት፣ ሓካይም ኮኑ ኣለይቲ ሕሙማት፣ ካብቲ ልሙድ ኣተሓሳስባ ወጺኡ ብዝመጠቐ ንቕሓት፣ ካብ ስጋ ለበስ ስብእና ወጺኡ ሰማይ ብዝጠንቆረ ነብሰ ግትኣት፣ ብጽርሃ ኣርያማዊ ለውሃት፣ ስጋዊ ፍርሒ ቶባ ኢሎም ብዝተላበስዎ ቅዱስ ስምዒታት ይቃለሱ ኣለዉ። እዞም ዘይተለኸፍና ንኸይንልከፍ፣ ዝተለኸፍና ድማ ህይወትና ንኽትተርፍ፣ ምስቲ ለበዳ ዝተሓናነቑልና ዘለዉ ናይ ድሕነት ሃዋርያት፣ ኣቦታቶም፣ ኣዴታቶም፣ ምጭዋት ደቆም፣ ፍቑራት ሰብ ኪዳኖም፣ ዝፈትውዎም ዓርከ መሓዝኦም ክፍለይዎም እናረኣዩ፣ ነቶም ዝተረፍና ደኣ ጠመቱ እምበር፣ ንድሕሪት ቁሊሕ ኣይበሉን። ህይወቶም ንስለና ዝቐበጽዋ ውፉያት ብምዃኖም፣ በቲ ብቐጥታ ዝወቕዖም ጸገም ተቐንዝዮም ሃይ ኣይበሉን። መቕዘፍቲ መቕርቦምን ቤተሰቦምን ካብ ተልእኾኦም ዝሕጥ ኣየበሎምን። ንሕና ምእንቲ ከይንደሃል፣ ናብ ውሽጦም ዘፍስስዎ ዘለዉ ንብዓት፣ ከም ፍሉሕ ማይ እናለብለቦም፣ ነቲ ንዓና ዘድሕንሉ ግዜ ምእንቲ ከይሻመዎም፣ በቲ ጥልቂ ሓዘንን ናይ ሕልና ስምብራትን ኣይተደራቐሙን። ኣብ ውሽጢ እዚ መንፈስካ ዝሰብር መሪር ጋህዲ፣ ከምቲ ህቡብ ጀርመናዊ ፍላስፋ ኒቸ፣ ንዘይተጸንቀቐት ተስፋ የማዕድዉ። ካብ መንጎ ዘስካሕክሕ መቕዘፍቲ ኸኣ ህይወት ክረኽቡ ደኣ ህርድግ ይብሉ ኣለዉ እምበር፣ ከም ትራጀዳዊ ድራማ ጥንታውያን ግሪኻውያን ህይወት ብሓዘን ክትድምድም ኣይፈቐዱን። ስለዚ እዚ ኩነት ኣቤት ኣቤት ከምዚ ዝበልዎ መወዳእታ ዘይብሉ ህልቂት ከኣ ኣሎ ብዝብል ናይ ቅብጸት ዘረባ ኣይኮነን ክድምደም። ኣቤት ኣቤት ከምዚ ዝኣመሰልዎ ጽንዓትን መኸተን ከኣ ኣሎ ብዝብል ናይ ዓወት ብስራት እምበር። ስለዚ ሞጎስ ነቶም ኢድ ብኢድ ዝተሓናነቕዎ ዘለዉ ቆራጻት፣ ዓቕልን ምጽማምን ከኣ ነዞም መምርሒታት ብምትግባር እንፋለሞ ዘለና ዕጉሳት። ነዛ ክትከታተልዋ ዝጸናሕኩም ትሕዝቶ ዝሰደደልና መምህር ዮናስ ሃብተ ካብ ኣስመራ እዩ። ነመስግነካ መምህር ዮናስ ሃብተ፣ ኣብ ቀጻሊ ተሳትፎኻ ኣይፈለየና። ክቡራትን ክቡራን ሰማዕትና ድማ ንስለ ምክትታልኩም ነመስግን። ዝመጽእ ሰሙን ብሰላም የራኽበና። ደሓን ቀንዩ።